ሰላም፣ ከመይ ትውዕሉ ክቡራት ሰማዕትና? ብሃርሜኒ ሚድያ ንሎሚ ረቡዕ 21 ታሕሳስ ዝተዳለዉ ሓፀርቲ ዜናታት ሃገራት ኖርዲክ ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ቀንዲ ነጥብታቶም ክነቕድም። መንግስቲ ብዛዕባ ተኽእሎታት ዞባታት ተፍቲሽን ምዕቃብ ስም ምስክርን መርመራ ይካየድ ኣሎ። ጸሊም በረድ ኣብ ገለ ከባቢታት ሽወደን ሓደጋ ኣስዒቡ። ሸቶታት ክሊማ ሽወደን ኣብ ጋና ክትግበር ይኽእል እዩ ተባሂሉ። ቀንዲ ነጥብታት ዜና ክሰምዑ ጸኒሕኩም ክቡራት ሰማዕትና። ናይዚኦምን ካልኦትን ዜናታት ዝርዝራት ድሕሪ ዝሓጻር መሰጋገሪት ተጸበይና ደጊምና ምሳና ክጸንሑ ንዕድም። መንግስትን ሰልፊ ማሕበራዊ ዲሞክራስን ብመሰረት ውዕል ቲቶ ውድብ ገበን ንምቅላስ ዝወፁ እማመታት ንምትግባር ይንቀሳቐሱ ምህላዎም ተገሊጹ። ብመሰረት እዚ መንግስቲ ብዛዕባ ተኽእሎታት ምትእትታው ደው ኣቢልካ ፈተሻ ዝካየደሉ ዞባታት ከምኡውን ስሙ ዘይጥቀስ መስካራይ ምጥቃም ኣመልኪቱ መርመራታት ዘካየዱ ሰባት መዚዙ ኣሎ። ንፖሊስን ኣብያተ ፍርድን ኣብ ሽወደን ቅድሚ ሕጂ ተገይሩ ብዘይፍለጥ ኣገባብ ክዓዩ ጌርና ኣለና ክብል ቀዳማይ ሚኒስተር ኡልፍ ክሪስተርሰን ነዚ መልኪቱ ኣብ ዝሃቦ ጋዜጣዊ ዋዕላ ገሊጹ ኣሎ። ብዙሓት ፕሮፌሽናል ተጻወትቲ ኩዕሶ እግሪ ኣብ ወጻኢ ሃገር ዝቕመጡን ዝጻወቱን እናሃለዉ ኣብ ሽወደን ከም ዝቕመጡ ኣምሲሎም ይምዝገቡ ምህላዎም ብወንጀል ከኽስሶም ዝኽእል ጥሕሰት ሕጊ ምዃኑ ሬድዮ ሽወደን ጸብጺባ። ኣብ ሽወደን ተቐሚጥካ ክንስኻ ንኤጀንሲ ቀረጽ ጸብጻብ ከየቕረብካ ንወጻኢ ሃገር እንድሕሪ ኬድካ ምጥሓስ ሲቪላዊ ምዝገባ ከም ዝፈጸምካ እዩ ዝቑጸር ክብል ኣብ ኡድቬላ ዋና ህዝባዊ ጠበቓ ጆን ኒልሰን ንኣገልግሎት ዜና ሬድዮ ሽወደን ገሊጹ ኣሎ። ምስዚ በዚ ዝተሓሓዝ ተጻወትቲ ኩዕሶ ዲጃን ኩሉቪስኪን የስፐር ካርልሰን ከምዚ ዝበለ ጥሕሰት ምፍጻሞም ተጠቒሱ ኣሎ። እዞም ተጻወትቲ ብጌጋ ኣብ ሽወደን ከም ዝቕመጡ ኮይኖም ምምዝጋቦም ከምኡውን ክገሹ እንከለዉ ናብ ኤጀንሲ ቀረጽ ጸብጻብ ከም ዝግበር ዘይምፍላጦም እንተኾነ ግና ሕጂ ንጌጋኦም ክእርሙ ድልዋት ምህላዎም ጠበቖም ምስ ሬድዮ ሽወደን ኣብ ዝገበሮ ቃለ መሕትት ገሊጹ ኣሎ። ሸታሕትሖ ጎደናታትን ጽርግያታትን ኣብ ብርክት ዝበለ ከባቢታት ሽወደን ሽግር የስዕብ ምህላው ተገሊጹ። ብፍላይ ጎደናታት ኣዝዮም ሸታሕትሖ ይኾኑ ኣለዉ ክትብል ኣብ ኤጀንሲ ክሊማ SMHI ክኢላ ሜትሮሎጂ ኤማ ሃረንስታም ኣመልኪታ። ብርክት ዝበሉ ሰባት ኣብ ጽርግያ ወዲቖም ናብ ክፍሊ ሓደጋ ህጹጽ እዋን ይመጹ ምህላዎም እቲ ኤጀንሲ ኸኣ ነዚ መልኪቱ ብርክት ዝበለ መጠንቀቕታ ጸሊም በረድ ምውፅኡን ሬድዮ ሽወደን ጸብጺባ ኣላ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ ገለ ካብ ሸቶታት ክሊማ ሽወደን ማለት ምጉዳል ፈነወ ካርቦን ኣብ ጋና ክትግበር ከም ዝኽእል ይግለጽ ኣሎ። ብመሰረት ውዕል ፓሪስ ዓንቀጽ 6 ሃገራት ዘለወን መጠን ፈነወ ካርቦን ምልውዋጥ ይኽእላ እየን። ሽወደን ንፕሮጀክት ምጉዳል ፈነወ ካርቦን ሃገረ ጋና ፋይናንሳዊ ሓገዝ ብምግባራ ኣብ ሰነድ ሽወደን ምጉዳል ፈነወ ካርቦን ከም ዝገበረት ተገይሩ ከም ዝሕሰበላ ጸብጻብ ሬድዮ ሽወደን ኣመልኪቱ። እምበኣር ክቡራት ሰማዕትና ንሎሚ ረቡዕ 21 ታሕሳስ ዘዳለናዮም ሓፀርቲ ዜናታት በዚ ፈጺምና ኣለና። ምሳና ብምጽናሕኩም እናመስገንና በዚ ንሰናበተኩም። ሰላም። ሃርሞኒ ሜድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።